الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ما حكم الوليمة، ما هي الطريقة الصحيحة للوليمة ዝብል ኣሎ። ኣብ መርዓ ሰብ ክትዕድም፣ ከምኡ ድማ ዝብላዕ ዝስተ ከተቕርብ፣ እንታይ እቲ ውሳኔኡ፣ ከመይ ኢኸ እቲ ቅኑዕ ኣገባቡ ክኸውን ዘለዎ ዝብል ሕቶ። أولا وليمة العرس ንመርዓ ዕድመ ክትገብር أنها سنة باتفاق أهل العلم። ዑለማእ ኩላቶም ዝሰማምዑሉ ሱና ፍቱው ዝኾነ እዩ። እኳ ደኣ ገለ ዑለማእ ዋጅብ እዩ ዝበሉ ኣለዉ። ምኽንያቱ መርዓ እንተ ደኣ ተዓዲምካ ናይ ግድን ክትከይድ ኣለካ። ናይ ግድን ክትከይድ ኣለካ እንተ ደኣ ትበሃል ኮይንካ፣ እቲ ምጽዋዕ ግድን ስለ ዝኾነ እዩ ኢሎም ዋጅብ እዩ እውን ዝብሉ ኣለዉ። መርትዖ ናቶም እውን ነቢ عليه الصلاة والسلام ንዓብዱራሕማን ብን ዐውፍ ከም ዝተመርዓወ ምስ ነገሮም፣ أولم ولو بشاة ኢሎሞ። ከምቲ ኣብ رواية البخاري ومسلم ዘሎ ማለት እዩ። ወላ ብሓንቲ በጊዕ ትኹን ሰብ ዓድም ኢሎሞ። ከምኡ እውን ነቢና ሙሓመድ عليه الصلاة والسلام ንዘይነብ፣ ንሶፊያ፣ መይሙና ቢንት ልሓርስ ክምርዓዉ እንከለዉ ድማ ወሊማ መጸዋዕታ ገይሮም እዮም። ሰብ ከከምታ ዝኽእላ ገይሩ በቲ ዓቕሙ ሰብ ክዕድም እቲ ዝተፈተወ እዩ። ዘይምዕዳም ግን خلاف السنة እዩ። ሱና ገዲፍካ ኣለኻ ማለት እዩ። ናይ ግድን ኣይኮነን እውን ክትሓርድ፣ እንተ ደኣ ክእለት ዘይብልካ ኮይኑ እውን በቲ ዘለካ እውን ዕድመ ክትገብር ትኽእል ኢኻ። ولذلك النبي عليه الصلاة والسلام ኣብ ናይ ሶፊያ بسويق وتمر ገይሮሞ፣ ተምርን ከምኡ ድማ ከምዚ ፍትፍት ወይ ድማ ቦሶ ንብሎ ብኸምኡ ገይሮም النبي عليه الصلاة والسلام ሰብ ዓዲሞም። أولم ولو بشاة ክብልዎ ከለዉ ንዓብድራሕማን እብን ዐውፍ፣ እዚ ወላ በቲ ዝወሓደ ማለት እዩ፣ በቲ ክእለትካ ዝኾነ። ኣብ መርዓ ክንደይ ተዓቐኑ፣ ክንደይ ሰብ ክትዕድም ኣለካ ወይ ገለ ውሱን ዝኾነ ነገር የብሉን። ሰብ ከከምቲ ዓቕሚ ናቱ፣ ከምቲ ክእለት ናቱ እዩ ክገብር ዝኽእል ማለት እዩ። ኩለማ እንተ ደኣ ዓቕሚ ኣለካ ኮይኑ፣ ክእለት ኣለካ ኮይኑ እውን፣ እንተ ደኣ ብዙሕ ሰብ እውን ተዓዲሙ፣ እቲ ዱዓ ዝግበረልካ ይበዝሓልካ፣ بالبركة في الأهل والمال ኢሎም ዱዓ ዝገብሩልካ ይበዝሓልካ ማለት እዩ። መን እዩ ኸ ዝገብሮ እቲ መርዓ ንዝብል፣ እንዳ ወዲ ድዮም ንዝብል፣ ጠብዓን ዑለማ እንታይ ይብሉ? الأصل እቲ ቀንዲ እቲ ሰብኣይ ዝምርዓው ዘሎ ንሱ እዩ ዝገብር ማለት እዩ። ولذلك النبي عليه الصلاة والسلام ተመሪዐ ምስ በሎም ዓብዱራሕማን ብን ዐውፍ፣ بارك الله لك ኢሎሞ፣ أولم ولو بشاة ኢሎሞ። ወላ ሓንቲ በጊዕ ትኹን ሕረድ ኢኻ፣ ሰብ ጸውዕ ኢኻ ኢሎሞ። ነቶም እንዳ ጓል ግን ነቢ عليه الصلاة والسلام ኣይበልዎምን። لكن الوليمة እቲ ናይ መርዓ ብስምምዕ ክትገብሮ ትኽእል ኢኻ፣ ብሓንሳብ ኮይንካ ክትገብሮ ትኽእል ኢኻ። ኣብ ገለ ገለ ዓዳት እውን ኣሎ፣ ዑርፊ ዝኾነ ነናቶም እውን ዝገብርሉ ቦታታት እውን ኣሎ። እቶም እንዳ ወዲ መርዓ ዕድመ ይገብሩ፣ እንዳ ጓል እውን ከምኡ ይገብሩ። እዚ ምስቲ ዓዳት እተተሓዘ እዩ ማለት እዩ። ላኪን እዚ ኩሉ ኣገባባት እውን ክፍጸም ከሎ ኢስራፍ ክህሉ የብሉን። ካብ ዓቕምኻ ንላዕሊ ተከሉፍ ክትገብር የብልካን። ከምኡ ድማ እንተ ደኣ እውን ክእለት እውን ሃልዩካ ኮይኑ እውን ንሰብ ዘይጥቀመሉ ነገራት፣ ሱቕ ኢሉ ዝባኽን ነገር ኣምጺኻ ዝድርበይ ነገር ኢስራፍ ክትገብር የብልካን። لا يجوز الإسراف። ولذلك ربنا عز وجل ሓራም ገይርዎ እዩ ኢስራፍ ክትገብር። إن المبذرين كانوا إخوان الشياطين ኢሉ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ الفرق بين الإسراف والتبذير። ተብዚር እንተ ደኣ ኢልና፣ ኢስራፍ እንተ ደኣ ኢልና፣ እንታይ እየን ፍልልየን ዝብል፣ ካብቶም ሰብ ቋንቋ እንታይ ይብሉ? التبذير يستعمل في المشهور بمعنى الإسراف። ተብዚር እንተ ደኣ ኢልና፣ ኢስራፍ እንተ ደኣ ኢልና ስኒ ክልቲኤን ሓደ ዓይነት ማዕና ዘለወን እዩ፣ ፍልልይ የብለንን ዝብሉ ኣለዉ። ገለ ገለ ሙሓቂቂን ድማ እንታይ ይብሉ? التبذير ወልኢስራፍ ክንብል እንከለና፣ ኣልኢስራፍ ሰርፉ ሸይ ፊማ የንበቒ ዛኢደን ዓላ ማ የንበቒ። ኢስራፍ ማለት ኣብቲ ክትፍጽሞ ዝግብኣካ ወይ ክትውጽኦ ዝግብኣካ ወይ ክትገብሮ ዝግብኣካ ኣብኡ ዝያዳ ካብቲ ዓቐኑ ንላዕሊ ከተሕልፍ እንከለኻ፣ እዚ ኢስራፍ ይበሃል ይብሉ። ተብዚር ድማኒ ሰርፉ ሸይ ፊማ ላ የንበቒ፣ ኣብ ዘይከውን ከተባኽኖ እንከለኻ ንሓደ ነገር፣ እዚ ድማኒ ተብዚር ይበሃል ኢሎም በዚ ይፈላልይዎ ማለት እዮም። ኣላሁ ስብሓንሁ ወተዓላ እውን ነቶም ኣብ ኩሉ ኩነታቶም ተብዚር ዘይብሎም፣ ካብ ዓቐን ንላዕሊ፣ ካብ ግቡእ ንላዕሊ ዘየሕልፉ ዝኾኑ ማእከላይ ንዝኸዱ ድማ ረቡና ዓዘ ወጀል ኣብ ቁርኣን ኣብ ሱረት ልፉርቃን መበል 67 ኣያ ንኢድዎም፣ ወለዚነ ኢዛ ኣንፈቁ ለም ዩስሪፉ ወለም የቅትሩ ወካነ በይነ ዛሊካ ቀዋማ ኢሉ። ማእከላይ ዝኾነ ኣካይዳ ዝኸዱ ክህቡ እንከለዉ፣ ካብ ዓቐን ንላዕሊ ዘይኮነ ወይ ድማኒ ምብቃቕ ዘይብሉ ማእከላይ ዝኸዱ እዚኣቶም ረበል ዓለሚን ንኢድዎም። ኣብ ሓዲስ ነቢይ ሰለላሁ ዐለይሂ ወሰለም እውን ሓዲስ ኣልሙጊራ ረዲየላሁ ዐንሁ ካብ ረሱል ዐለይሂ ሰላቱ ወሰላም ዝሰማዕክዎ ኣሎ ይብል፣ ኢነ ላሃ ከሪሃ ለኩም ሰላሳ፣ ሰለስተ ነገራት ረቢ ድጸልኣልኩም ነገር ኣሎ። ቂለ ወቃል ኢሉ ተባሂሉ ኢልካ ርጉጽ ዘይኮነ ነገራት ምዝራብን፣ ኢዳዓቱል ማል፣ ገንዘብ ኣብ ዘይግብኡ ከተጥፍኦን፣ ወከስረቱ ሱኣል፣ ዘየድሊ ኣድላይ ዘይኮነ ሕቶታት ከተብዝሕን። ኢዘን እቲ ናይ ብሓቂ ኣስላማይ ዝበሃል ሙዕተዲል ማእከላይ ክኸውን ኣለዎ ማለት እዩ። ዝኾነ ይኹን ረበል ዓለሚን ዝህበካ ርዝቂ ማል ሚን ኣይና እክተሰብናሁ ወፊማ ኣንፈቅናሁ ንሕተተሉ እዩ። ካበይ ኢኻ ኣምጺኻዮ፣ ኣበይ ከውዒልካዮ ተባሂልካ ስለ ትሕተት፣ ኩላ ግዜ ኣብ ማእከላይ ዝኾነ፣ ካብ ዓቐን ዘይሓለፈን ከምኡ ድማ ነቲ ግቡእ ዝኾነ ዘይምጉዳልን ማእከላይ ኣካይዳ ክትከይድ እሱ እዩ እቲ ዝተፈተወ። ኢነ ልሙበዚሪና ካኑ ኢኽዋነ ሸያጢን ወካነ ሸይጣኑ ሊረቢሂ ከፉራ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ ኣብ ውሽጢ ሰላትና ሱናታት ኣየኖት እየን ዝብል ሕቶ ኣሎ። ነዓም፣ ኣብ ውሽጢ ሰላት ሱናታት ኣለና። ቅድሚ ሰላት ምእታውና ሽሩጥ ኣለና። ከምኡ ድማ ኣብ ውሽጢ ሰላት ኣርካን ዋጅባት ኣሎ። ላኪን ተን ሱናታት ዑለማ ኣብ ክልተ ይኸፍልወን። ሱነን ኣቕዋል ኣለና ወሱነን ኣፍዓል ኣለና። ቃላዊ ዝኾነ ሱናታት ኣሎ ኣብ ውሽጢ ሰላት ንፍጽሞ፣ ተግባራዊ ዝኾነ ሱናታት እውን ኣለና። ካብቲ ሱነን ኣቕዋል ቃላዊ ዝኾነ ሱናታት ኣልእስትፍታሕ እዩ። ድሕሪ ተክቢረት ልእሕራም ሱብሓነከ ኣላሁመ ወቢሓምዲክ ወተባረከ እስሙክ ወተዓላ ጀዱክ ወላ ኢላሃ ገይሩክ ክትብል፣ እዚ ካብቲ ሱና እዩ። ከምኡ እውን ቅድሚ ቁርኣን ምቕራእካ ድማ ተዓውዝ ወልበስመላ ክትቀርእ ድማ ሱና እዩ። ፈኢዛ ቀረእተ ልቁርኣን ፈስተዒዝ ቢላሂ ሚነ ሸይጣን ረጂም ኢሉና ረቡና ዓዘ ወጀል። ከምኡ እውን ኢማም ዱዓ ሱረት ልፋቲሓ ምስ ቀርአ ወይ እውን ንስኻ ምስ ቀራእካ ኣሚን ክትብል፣ ወማዕናሁ እስተጅብ ያ ረብ፣ ያ ረብ ተቐበለልና ዝብል እዩ። እዚ ድማ ካብቲ ሱና እዩ። ካብቲ ሱናታት እውን ድሕሪ ሱረት ልፋቲሓ ሱራ ክትውስኽ እንከለኻ ወይ ገለ ኣያት ክትቀርእ እንከለኻ፣ እዚ ድማ ካብቲ ሱናታት እዩ። ከምኡ እውን ኣብ ኣሱብሒ፣ ከምኡ ድማ ኣብ መቕሪብ እተን ክልተ ረክዓ፣ ኣብ ኣልዕሻ እተን ክልተ ረክዓ ቀዳሞት፣ ከምኡ እውን ኣብ የውም ልጁምዓ፣ የውም ልዒድ፣ ሰላት ልእስቲስቃ፣ ሰላት ልኩሱፍ ክትሰግድ እንከለኻ ድምፅኻ እናተሰምዐ ክትቀርእ፣ እዚ ድማ ካብቲ ሱና ዝኾነ እዩ። ከምኡ እውን ካብቲ ቃላዊ ሱናታት ሰሚዐ ኣላሁ ሊመን ሓሚዳ ምስ በልካ ረበና ወለከ ልሓምዱ ሓምደን ከሲረን ጠይበን ሙባረከን ዝብል ክትውስኽ፣ እዚ ድማ ካብቲ ሱናታት እዩ። ኣብ ውሽጢ ተስቢሕ እውን ኣብ ርኩዕ ይኹን ኣብ ስጁድ ይኹን ሓንቲ እታ ተስቢሕ ክትገብር ዋጅብ እዩ። ካብኡ ዝያዳ ድማ ክትውስኽ ካብቲ ሱናታት እዩ። ከምኡ ድማ ኣብ በይነ ሰጅደቴን ኣብ መንጎ ክልተ ስጁድ ደሎ ድማ ረቢ እቕፊር ሊ ወርሓምኒ ኢልካ ድማ ዱዓ ክትገብር እውን እዚ ካብቲ ሱናታት ቃላዊ ዝኾነ እዩ። ከምኡ እውን ካብቲ ቃላዊ ሱናታት ቅድሚ ኣሰላሙ ዓለይኩም ምባልካ ተዓውዝ ዱዓ ክትገብር፣ اللهم إني أعوذ بك من عذاب جهنم، من عذاب القبر، من فتنة المحيا والممات، ومن فتنة المسيح الدجال ኢልካ ዱዓታት ክትገብር፣ እዚ ካብቲ ሱነን ኣልኣቅዋል እዩ። ሱነን ኣልኣፍዓል ድማ ኢድካ ሓፍ ከተብል፣ ኣላሁ ኣክበር ክትብል እንከለኻ፣ عند تكبيرة الإحرام ኢድካ ሓፍ ምባል፣ ከምኡ እውን ኣብ ውሽጢ ሰላት ደው ኢልካ ክትቀርእ እንከለኻ ድማ የማናይ ኢድካ ኣብ ልዕሊ ጸጋማይ ኢድካ ከተንብሮ፣ እዚ እውን ካብቲ ሱና እዩ። ከምኡ እውን ኣብ ውሽጢ ሰላት ድማ ኣብታ ስጁድ ትገብረላ ናብኣ ክትጥምት እንከለኻ እውን፣ እዚ እውን ካብቲ ሱና እዩ። ከምኡ እውን ኣብ ርኩዕ ነዊሕ ክትጸንሕ፣ እዚ እውን ካብቲ ሱናታት እዩ ማለት እዩ። ንዓም ብዙሕ ሱናታት ቃላውን ተግባራውን ኣለና። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ረቡና ዓዘ ወጀል ኣብ ቁርኣን "ما ودعك ربك وما قلى" ኢሉ እንታይ ማለት እያ ንዝብል፣ እብኒ ዓባስ ረዲየላሁ ዓንሁማ እንታይ ይብሉ? እዛ "ما ودعك ربك وما قلى" ትብል፣ ያዕኒ እንታይ ማለት እዩ? "ما تركك ربك وما أبغضك"፣ ረበል ዓለሚን ያ ሙሓመድ ዓለይሂ ሰላቱ ወሰላም ኣይገደፈካን፣ ከምኡ እውን ኣይጸልኣካን። እዛ ሱራ እዚኣ፣ ሱረት ዱሓ፣ መውረዲ ናታ ምኽንያት ዝኾነ፣ ጅብሪል ዓለይሂ ሰላም ንዝተወሰነ ግዜ ናብ ረሱል ዓለይሂ ሰላቱ ወሰላም ዋሕይ ከየውረደ ጸኒሑ። ኣብቲ ግዜ እቲ ሙሽሪኩን እንታይ ኢሎም? "ودع محمدا ربه" ክብሉ ጀሚሮም። ሙሓመድ ረቡ ገዲፍዎ ኢሎም ተዛሪቦም። ረቡና ዓዘ ወጀል ድማ "والضحى والليل إذا سجى ما ودعك ربك وما قلى" ኢሉ። ولذلك ኣልኣስወድ ብኒ ቀይስ፣ ጅንዱበን ኣልበጀሊ እንታይ ኢሎም ይብል? قالت امرأة لرسول الله صلى الله عليه وسلم፣ ካብተን ሙሽሪኪን ሓንቲ ሰበይቲ ናብ ረሱል መጺኣ፣ "ما أرى صاحبك إلا قد أبطأ عنك" ኢላቶም። ሕጂ ሲ እቲ ዝመጸካ ዝነበረ ብጻይካሲ እንታይ ደኣ ገዲፉካ ድዩ ደንጊዩካ ኢላ ተዛሪባ። فنزلت هذه الآية "ما ودعك ربك وما قلى"، يعني أي ما تركك منذ اعتنى بك يا رسول الله يا محمد عليه الصلاة والسلام። ረበል ዓለሚን ካብታ ንዓኻ ተንከባኺቡ ዘዕበየካ ግዜ ጀሚሩ ኣይገደፈካን፣ ولا أهملك منذ رباك ورعاك، بل لم يزل يربيك أحسن تربية ويعليك درجة بعد درجة። እኳ ደኣ ደረጃኻ ክብ እንዳበለ እንዳልዓለ እዩ ዝኸይድ ደሎ ትብል ንዕኦም መልሲ ዝመለሰት እያ። والله أعلم وصلى الله وسلم على نبينا محمد.